ኤርትራውያን ደቂ ኣንስትዮ ድምፂ ኤርትራውያን ደቂ ኣንስትዮ ዕዙዝ ሰላምታና ካብዚ ካብ ሬድዮ ድምፂ ኤርትራውያን ደቂ ኣንስትዮ ተቐበሉ ዝኸበርኩምን ዝኸበርክንን ሰማዕትና ከም ወትሩ ክሳብ መፈፀምታ መደብና ምሳና ሓቢርኩም ክትፀንሑ ብኽብሪ ንዕድም ገዞ ጠመተና ንቕድሚት በኤርትራ ናይ ሰለስተ መዋዕል ዝተሓላለኸ ተሪር ብድሆታት ሰጊርና ቃልስና ሃገራዊ ክብረትን ልኡላውነት ናብ ሓድሽን ተስፉን መዋዕል ኣብ ዝሰጋገረሉ ናይ ታሪክ መላግቦ በፂሕና ኣሎና ኣብዚ ንወለደታት ዝቐፀለ ነዊሕ ቃልሲ ሕብረተሰብ ኤርትራ ማዕረተ ሓርነቱን ክብረቱን ንምርግጋፅ ኣንጻር ግዳማውያን ሓይልታት ዘካየዶ ብርቱዕ ተጋድሎ ኣብ ውሽጣዊ ቃልሲ እውን ሱር በተኽለውጥ ንምምጻእ ስነ ሓሳብ ማሕበራዊ ፍትሒ ዝሰረቱ ወርቃዊ መትከላትን ክብርታትን ክኹስኩስ ክኢል እዩ በዚ ድማ ኣብ መንጎ ኩሉ ክፋላት ሕብረተሰብ ብዘይ ኣፈላለይ ሃይማኖት ጾታ ቀቢላ ቋንቋ ባህልን ማሕበራዊ ቦታን ልዑል ስኒትን ጥምረትን ብምንዳቕ ንብዙሕ ድሕረት ዝሰገረ ምዕቡል ህዝባዊ ስነ ኣእምሮን ኣተሓሳስባን ክሰርፅ በቂዑ ኣብዚ እናኣትዎ ዘለና ሓድሽ ናይ ታሪክ ምዕራፍ ነታ ኣብ ነዊሕ ቃልሲ ዝተኸስኮሰ ብሉፅ መትከላትን ክብርታትን ከምኡውን ብቃልስን መስዋእትን ዝተረጋገፀ ማሕበራዊ ለውጥን ዓቂብናን ኣደልዲልናን ኣብቲ ዝበረኸ ደረጃ ሓርነት ንምብፃሕ ራእይና ኣብ ቁርዑውን ፍትሓውን ምዕላብ እዩ ከምዚ ዓይነት ምዕባለ ዝብህግ ሕብረተሰብ ከዓ ኩሉ ንማሕበረ ቁጠባዊ ለውጢ ዝሓንቕ ኩነት ካብ ሱሩ ቦንቂሩ ብምጉሓፍ ብሓባር ብምዕሩይነት ዘነባብር ንቕሓት ምኽስኳስ የድልዮ ካብቶም ንዕቤትን ብልጽግናን ሕብረተሰብ ወሰንቲ ዝኾኑ ረቑሒታት ሓደ ድማ ኣብ ልዕሊ ተንፍርቂ ኣካል ሕብረተሰብ ዝኾና ደቂ ኣንስትዮ ክህሉ ዝግባእ ምዕሩይ ኣመለኻኽታ እዩ ዋላ እኳ ኣብ ሃገርና ተበፂሑ ብዘሎ ምዕባለታት ተሳታፍነት ደቂ ኣንስትዮ ኣብ ፖለቲካዊ ቁጠባዊ ማሕበራውን ልምዓታውን መደባት ዝነኣድ እንተኾነ ዝተረፈ ንምምላእ ብቐዳምነት ብቕዓት ደቂ ኣንስትዮ ክብ ብምባል ናይ ተፈጢሩ ዘሎ ርሒብ ዕድላት ተጠቀምቲ ንክኾና ክቕፅል ዘለዎ ስራሕ እዩ ምክንያቱ ባህግና ናብ ስልጣን ምዕራግ ካብ ኮነ እዚ ባህጊ ዝብልክዕ ዝሰምር ዓቕምን ብቕዓት መላእ ሕብረተሰብ ብምዕራግ ጥራይ እዩ በዚ ምክንያት ኩለን ደቂ ኣንስትዮ ኣውራ ድማ እተን ዝበዝሓ ኣብ ገጠራት ዝርከባ መሰላተን ዝኽበረሉ ባይታ ተፈጢሩለን ቁጠባዊ በተን ኣብ ሕብረተሰብ ክብ ንምባል ብትምህርትን ጥበብን ብቕዓተን ኣዕዚዘን ኣፍረይቲ ብምዃን ነፍሰን ክኽእል ኣለወን ከምቲ ሃገራዊ ቻርተርና እውን ዝብሎ ኣብ ኤርትራ ንደቂ ተባዕትዮ ጥራይ ዝግደፍ ብደቂ ኣንስትዮ ዘይብፃሕ ቦታ ክህሉ የብሉን ከምቲ ፕሬዚደንት ኢሳያስ ኣፈወርቂ ኣብ ራብዓይ ጉባኤ ሃማደ 1998 ዝሃቦ ቃል ድማ ብመንፅር ዘመናዊ ታሪክ ክረአ እንከሎ ደረጃ ንጡፍ ተሳታፍነት ደቂ ኣንስትዮ ናይ ሓደ ሕብረተሰብ ስልጣነ ጥራይ ዘይኮነ ናይ ምዕዋትን ዘይምዕዋትን ኣገዳሲ ረቑሕ እውን እዩ እዚ ጥሙሕ እዚ ኣገዳሲ ዝኾነሉ ምክንያት ደቂ ኣንስትዮ ብምሕላይ ጥራይ ኣይኮነን መክሰቡ ንመላእ ሕብረተሰብ ስለ ዝኾነ እዩ ምክንያቱ ብኸፊል ዓቕሚ ክበፅሕ ዝኽእል ምዕባለ ድሩት እዩ ስለዚ ሃገርና ኣብ ሕቶ ደቂ ኣንስትዮ ዛጊት ዘምዝገበቶ ዓወት ተዓቂቡ ሓድሽ ታሪክ ምስራሕ ክቕፅል ኣለዎ ነዚ ድማ ኣድማዕቲ ፕሮግራማት ምርቃቕ ውዳበ ምሕያል ብኡ መሰረት ከዓ ቀፃልነት ዘለዎ ቁጠባውን ማሕበራውን ለውጢ ዘረጋግፅ ግብራዊ መደባት ምትግባር ይሓትት በዚ ምክንያት እዚ ቦታን ኣበርክቶን ደቂ ኣንስትዮ ኣብ ሕብረተሰብ ናይ ምዕዛዝ ዕማም መላእ ሕብረተሰብን ትካላቱን መንግስትን ግንባርን ክጎሳጎስሉን ኣበርቲዖም ክሰርሕሉን ዝግባእ ሃገራዊ ጉዳይ እዩ ሕቶ ደቂ ኣንስትዮ እምበኣር ከም ወሳኒ ረቓሒ ቁጠባውን ባህላውን ምስግጋር ወትሩ ኣብ ኣእምሮ ዜጋታት ሰፊሩ ኣብ ኩሉ ክፋላት ሕብረተሰብ ኣብ ርሑቕ ገጠር ይኹን ኣብ ከተማ ጭቡጥ መደባት ወፂሉ ኣብ ዕለታዊ ህይወት ብግብሪ እናተሰርሐሉን ውፅኢቱን ኣድማዕነቱን እናተለክዐ ክኸይድ ዝግብኦ
ወሳኒ መሰረት ህንፀት ስልጡን ሕብረተሰብ እዩ سلام كبراتن كبرانن تخاتاتلتي مدب دمتي ارتوان دك انستيو كمي تنيكم قد عميت دهاب قبر مسكال كاب امريكا كالفورنيا سانتا روزا قبلل زرستا قطمي لإخاتلنا الله نبتا قطمي كنسقا قرقم قبلل أنتي والتا هزبن هاجرن عد حدنتن سنيتن قعزخي نيرو نويحن مريرن نقدخي نيرو كنكوحن إشخن أب قعزوغنا كأير كيو مقرن دمقن سفن تطحن جغانو رئموغنا أي كمقل أنتي نقولو أبكلو كأليت صنعتي عرف فتم زي تفنقليت موتسع أطلاليت نزهتي فتقت زي تبكاليت نزهتي فتقت وزي تبكاليت أمبركاخيت أدم أبقع زخي زمهاركي علم إنه لدتكي تنبل إنه لدتكي تنبل تاريخ زحقفة نزقبكي بنسل نسمعي يسدمم زحلف كيو مسقدل نسمعي يدنسو زسميكي قبلل أنتي قبلل أبجاكان مدربدان قبلل أبنبان كربان قبلل أبشنطون ربان قبلل أبحرن تفرن أنتي متن صنعت متن حبن قبلل تمالن لمن إيرتراويت شانت إيرتراويت حبن يغني لنا قد عميد دهاب قبر مسكال كاب حبرات منقصات أمريكا كالفورنيا سانتا روزا تصادفخي أي فلينا
ምንጻል ጥንስን ሳዕቤናቱን ክሳብ መዓስ ምንጻል ጥንሲ ብመገዲ ሕክምና ዝፍቀደሉ ፍሉይ ምኽንያታት ከም ዘለዎ ተሰሚዕ ስለ ዝነበረት ዘይተጸበየቶ ጥንሲ ክንጸለላ ኣብቲ ትነብረሉ ከተማ ናብ ዝርከብ ሕክምና ኸደት ካብቲ ገጢሟ ዝነበረ ጭንቂ ክትገላገል ዓሚቕ ድሌትን ተስፋን ሒዛ ድማ ነበረት ኣለይቲ ሕሙማት እንተላይቲ ንጉዳያ ዝውስን ሓኪም ንእስነታን ክሳብ ክንደይ ተጨኒቓ ነይራን ኣስተብሂሎም መዓይነ ድንጋጸ ረኣይዋ እታ ሓኪም ኣብ ፍሉይ ክፍሊ ኩሉ እቲ ክሓታ ዝግባእ ሓተታ ንሕደት ካልኢታት ትምስ በለ ኣስመረት ተስፋ እንተንበበት ናብ ገጹ ጠመተት ንሱ ግን ሒዝዋ ዝነበረ ብርዒ ኣብ ጠረጴዝኡ ተኺሉ ሓሳብ ይሰላስል ነበረ ሓኪም ነታ መንእሰይ ጥንሲ ኣብ ምንጻል ክተሓባበራ ዘኽእሎ ሕጋዊ ምኽንያታት ክረክብ ሓሳስ ይብል እምበር ኣይረኸበን ነቲ መሪር መልሲ ድማ ክነግራ ነበሮ ዕድሚያ 19 ዓመት ዘጋጠማ ጥንሲ ካብ ዓርካ እዩ ነይሩ ኣብ ድሓን ኩነታት ኣለኹ ብዝብል ናይ ዝዕድለይ ስጉምቲ ብፍቓዳ ኣብ ዝፈጸመቶ ስጋዊ ርክብ እዩ ጥንሲ ጋጢምዋ ናይ 2 ወርሒ ጥንሲ እዩ ነይሩዋ ቆልዓ ክትዕቢ ድልውቲ ዘይምንባራን ምስ ዓርካ ዝነበራ ዝምድና ድማ እናተዳኸመ ይኸይድ ምንባሩን ተረዲኣ ነቲ ጥንሲ ክትቅበሎ ከበዳ ክሳብ ሽዑ ድማ ንወለዳ ወይ ኣሕዋታ ኣይካፈለቶምን ኣብ መወዳእታ እቲ ሓኪም ጥንሳ ክንጸል ከም ዘይከኣል ኣብ ካልኦት ደቂ ኣንስትዮ እውን ዘጋጥም ምዃኑ ክጭነቕ ከም ዘይግባእ ምስ ዓርካን ስድራ ቤታን ክትዝትየሉ ከም ዘለዋ ዘረሳርስ ምኽሪ ሂቡ ኣፋነዋ ድሕሪ ገለ ሰሙናት ሓንቲ መንእሰይ ብቓሬዛ ተጤራ ናብቲ ኣብ ላዕሊ ዝተጠቕሰ ሕክምና መጽአት ገጻ ጻዕዲው ሃለዋታ ኣጥፊኣ ነይራ እቶም ኣለይቲ ሕሙማት ስማ ኣስመረት ምዃኑ ምስ ተነግሩ መዝገብ ሪኦም ጥንሲ ክንጸለላ ሓቲታ ዝነበረት ምዃና ዘከርዋ ንምድሓና ዝተገብረ ላዕልን ታሕትን ኣይተዓወተን ጥንሲ ናይ ምንጻል ክእለት ኣለኒ ባሓሊት ኣብ ገዛኣ 2 መዓልትን 1 ሌትን ሒዛታ ብምቕናያ ዶንጋያ ነይራ ብዙሕ ደም ፈሲስዋ ስለ ዝነበረ ድሕሪ 3 ሰዓት ዓረፈት እታ ልምዳዊት ነጻሊት ጥንሲ ድማ ኣብ ትሕቲ ቀይዲ ኣተወት በመሰረት ኣብ 2003 ዝቐረበ ጸብጻብ ኣህጉራዊ ውድብ ጥዕና ኣብ ዓለም ዓመታዊ ኣስታት 68,000 ደቂ ኣንስትዮ ብምኽንያት ዘይውሕስ ምንጻል ጥንሲ ህይወተን ኣስእና እዚ ኣሃዚ ክሳብ 2009 ድሕሪኡን ከም ዝቐጸለ ብኻልኦት መጽናዕትታት እውን ተደጊፉ እዩ ካልኦት ብሚልዮናት ዝቑጸራ ደቂ ኣንስትዮ እውን ካብ ሞት እኳ እንተደሓና ነባሪ ወይ ነዊሕ ዓመታት ዝጸንሕ ጥዕናዊ ማሕሰይቲ ኣትሪፈን እየን ገለ ካብቲ ጥዕናዊ ሳዕቤናት ተቖሪጹ ዝተርፍ ምንጻል ረኽሲ ኣካላት መፍረ ወይ ድማ ሴፕሲስ ምፍሳስ ደም መቕዳድ ማህፀን ክጥቀስ ይከኣል ኣብ ሃገርና እውን ሓሊፉ ብምኽንያት ምንጻል ጥንሲ ሞትን ናይ ጥዕና ጉድኣትን ከም ዝስዕብ ዝፍለጥ እዩ ካብዚ ብምብጋስ እተን ምንጻል ጥንሲ ብሕጊ ዘፍቅዳ ሃገራት ብውሑስ መድሃኒታትን መሳርሕን ስለ ዝፍጽምኦ ብምንጻል ጥንሲ ዝመጽእ ሞት ይኹን ናይ ጥዕና መጉዳእቲ ኣብኣተን ዝወሓደ እዩ ዝብል ኣረዳድኣ ከይሰረጸ ኣይተረፈን ካብ ቅድሚ ሓያሎ ዓመታት ድማ ኣብ ብዙሓት ሃገራት ምንጻል ጥንሲ ምርጫ ናይታ ጥንሲ እንትኾይኑ ብመገዲ ሕክምና ክንጸለላ ፍቑድ ክኸውን ዝቐርብ ሕቶታት ከጋጥም ጸኒሑን ኣሎን ከም ጉዳይ ኣስመረት ዘይድለ ጥንሲ ብዘይውሕድ መንገዲ ክንጸል ኣብ ዝግበር ሓቐነ ዝወርድ ዘሎ ኣሰቃቂ ጉድኣት ኣብ ሰባት ዝተፈላለየ ኣረኣእያታት ክሕድር ግድን እዩ ሓደ ካብቲ ኣረኣእያ ምንጻል ጥንሲ ብሕግን ብመገዲ ሕክምናን ክካየድ እንተዝፍቀድ ዘይተሓስበሉ ጥንሲ ብውሕስነት ክንጸል ምኽኣለ ዝብል እዩ ብተወሳኺ ጓል ኣንስተይቲ ኣብ ኣካላታ ዝርከብ ደቂ ምእላይን ዘይምእላይን ናይ ምምራቕ መሰል ክህልዋ ይግባእ ካብ 12 ሰሙናት ንታሕቲ ዝዕድሚኡ ደቂ ኣብ ደረጃ ሰብ ስለ ዘይበጽሐ ምንጻሉ ሰብ ከም ምቕታል ዝውሰድ ኣይኮነን ስለዚ ድማ ጓል ኣንስተይቲ ጥንሲ ብሓገዝ ሕክምና እንተነጸለት ንሳ ይኹን ሓኪም ክቕፅዑ ኣይግባእን ብሰንኪ ዘይውሕስ ምንጻል ጥንሲ ዘጋጥም ሞትን ማእለያ ዘይብሉ ጥዕናዊ መጉዳእትን ድማ መኽተመ ወይ መቐነሰ ዝብል እዩ እቲ ካልእ ኣረኣእያ ድማ ምንጻል ጥንሲ ብሕጊ ክፍቀድ ኣይግባእን ድቂ እውን መሰረት ናይ ሰብ ስለ ዝኾነ ብህይወት ናይ ምንባር መሰል ኣለዎ
بهيوت ناي منبارن ناي زي منبارن مسلو بتات انستو كوسن ايغبان مسل هيوت دما كم هاتني زجمر سلازي من نصال تنسي سب مقتاليو كون إلكا تنسي من نصال بهيمانوت حاتيات بباهلي نوري بعين مسل كرو خلو دما زي حقاويو زبليو قال خاطم من نصال تنسي بحقي كفقد يبولون بهالتي الرأيهم كان مغلاصن تقاومهم كان مسمعن حليفهم أبقال هاجرات أبت تنسي بحقاو مجدز فتسمولو كلينيكات إنخدو تدقاقامي نعبتات أكايدميو كم وتسيتون أبلع الحكايمن كالوت على حموماتن نايهوتن أكال المقراتي وريدو نبرتون عنيون تقاتلون أمريكا أستراليا كندا نيوزيلاند نازي كم قبرش برا أبنت القداي سميعو تقبارات أبنتي أب حقر أمريكا كم أبنت توسيدنا كافش حنج عتميتين تسعان كسابتي دحريو السعابة وحد عمتات راي 10 حدا قتلسب مالت 4 حكايم كلت سراحين هذا كلينيك حدا واردع حدا بوليس كلت زيتنا تصورون حدا تحقاقازن ترأيو كافشين شعاتميتين سوعان شعاتن النجو دما 4 حادن فنجارتات بوم كخصتن كله 273 ناي كلينيكات قاصلو اقاطيمو بمسارت زي أبلع على ستقصى عبيتين الرأي في الليلات بقر من تسألت انسي بمرج أقوالن سيتي أبقال هاجرات فقود أبقال هاجرات دماء كل كوين يركب إتي بزعبو زولو فلسفنان تنا حسابن أبقات على كركرن بجئتن كم زركب كأ أبعلى تاوي زيناتات عالم نسمعون نعزبون لنا قال يفقر إلهم أبقوناتات كعلون كلو قال دماء مفقاد بمقوام دمصان كسمعون نعبك العلون في الرأيو تنسي من تسأل دخل كل هاجرات أفوليت أجمعت ومخنياتات تنسي بمجد حكمنا كنتسأل يفقد عين هاجرنا إرشاون كابتن تنسي من تسأل بحجز دخل كلا كوينا أو وصون يدك أمستو زجاتم نيتعنا يخون محبرات أجمع سمر كوسا من تسأل تنسي بمجد من يصير عنا من زكايد كم حاجة متحاس أي وسدني بزحات دك أمستوجن نتحجي كابزي مفلات ويدما بالسفلالي مخنياتات بزجات مدن وقايات نتمثل كي تتعاملوا كمسترفان جزء مش حالة دما نبذو حس من تسألت إنس كم زمرحان يفلت سلازي دما أبكميز أمثلت عناوي ومحبرات أجماسي والنسيتي بحجز حكمنا إنسا كم تسأل فكاد نتحجز كتركبك نسات خن مقربة أنت كجورو كم تجبأ مفلت تقاميو